በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ልዑለ ባህሪ ፈጣሪና አምላከ ቅዱሳን ክሳብዛ ሰዓት እዚኣ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ነዚ ጉባኤ ዝኸውን ቃል ሰማያዊ ቃሉ ንዝረሓቐ ዘቕርብ ንዝደኸመ ዘበርትዕ ንዝሓመመ ዝፍውስ ንዝጠፍአ ዝመልስ ንዝተሰብረ ዝፅግን ንዝቆሰለ ዝዝንን ህያው ቃሉ ክወሃበኒ ኣብ ጸሎት ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጡቕ ልቢ ዘስተውዕል ሰናይ ሕሊና ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ከም ፍቃድ እግዚአብሔር ኣብዛ አገልግሎት እዚ ናይ ሎሚ ቅድሚ 2 ቅነ ዝረኣናዮ 8.4 ምግምጋም ሓቀኛ መንፈሳዊ አገልግሎት ብብዝሒ ዝብል ኢና ሪኢና ነርና እዩ። ከም መእተዊ ጥቕሲ ዝተጠቐምናሉ ኣብ ዮሃንስ 15:8 ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ ደቀ መዛሙርተይ እውን ክትኮኑ ኢኹም ዝብል ኣርእስቲ መእተዊ ጥቕሲ ርኢና። ኣብቲ ዕለት እዚ ሒዝናዮ ዝነበርና ኣርእስትና ብዙሕ ዝሓዘ ኣየትረፈን ሒደት ዝሓዘ እውን ኣይጎደሎን ዝብል ሰብ ብምውሓድን ብምብዛሕን ዘይኮነስ ብበረኸት ኣምላኽ ከም ዝነብር ካብ ዘፀአት ምዕራፍ 16 ቁፅሪ 18 ኢና ኣርእስቲ ሒዝና ነርና። ኣብ መወዳእታ ናይቲ ሒዝናዮ ዝነበርና መደምደምታ ኣርእስቲ ኣብ መዝሙር ዳዊት 34 ቁፅሪ 19 ናይ ጻድቕ መከራ ብዙሕ እዩ እግዚአብሔር ግና ካብ ኩሉ የናግፎ ዝብል ናይ ኣብያተ ክርስቲያናት መቄዶንያ ዝነበረ ጸጋ ምርካብን ምስኣንን ምብዛሕን መውሓድን ትርጉም ክገልጽ ከሎ ኣብ ካልኣይ ቆሮንቶስ ምዕራፍ 8 ቁፅሪ 2-3 ከም ዓቕሞምን ሓለፈ ዓቕሞምን በዓላቶም ፈትዮም ከም ዝሃቡ እምስክረሎም ኣለኹ እሞ ብብዙሕ ፀበባ ተመኪሮም ሓለፈ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ጥልቅሶም ዓዘዘ ኢሉ ብዛዕባ መብዛሕን መውሓድን ከም ዝገይሩ ምሂሩና እዩ። ሎሚ ከም ፍቃድ እግዚአብሔር እንሪኦ ታሽዓይ ኣርእስቲ ረቋሒታት ዕዉት መንፈሳዊ አገልግሎት እዩ። ኩሉ አገልግሎት ዕዉት ድዩ ኣይኮነን? ዕዉት ንክኸውን መሰረታውያን ዝኾንዎ ወይ ረቋሒታት ዝኾንዎ ዕዮ ቤተ ክርስቲያን እንታይ እዩ? አገልግሎት ዕዉት ዝበሃል ኣብ ምንታይ እንተበፂሑ እዩ? ቅድስቲ ቤተ ክርስቲያን ብንጹር ኣቐሚጣቶላ እዩ። ስለዚ እቲ ቀንዲ ዕዮ ቤተ ክርስቲያን ስብከትን ትምህርትን ኩሉ አገልግሎት ኣብዘን ክልተ ጨንፈር ዝጥቕለል ኮይኑ ዕላማ ናይ ቅድስቲ ቤተ ክርስቲያን ዕላማ ናይ አገልግሎት ከዓ ድሕነት ነብሳት ኣብ ክርስትና ህይወት እቲ መወዳእታ
عوت كوينو زبهال حدا أقلقالي نفس مقاسؤن كم زاد حانة كوحس كله سلازي نايلومي أرستنا رواحيتات عوت منفسا وأقلقلوت زبل عزي بزحو كانت هنا مستزلنا جزيه قال أرستات كنريناي دقيمة أبصلتكم كتذكروني محسن مأتو تغسنا أبي أفيسون شدش عسرة سلسته سلازي بتأكيد معالتي مقوام من تخدكولو كل مساسلتكمون دو كتبلس بزلو أزوار أملاخ العلم بتأكيد معالتي مقوام من تخدكولو بجزيرتو كل صادق أب جزيرة هوا أب جزيرة سلام كل أماني كل صادق أتزد اللجن هو بلاخ مسخلو معبلك مسخلو منفيتك مسخلو بس أبيب محلاف أوعيد كريستنا أمنتنا بتأكيد معالتي مقوام انت خدكولو كل مساسلاتكمون دو كتبلو السيل بزلو أزوار أملاها العلو أبزم عراف زي مالت أبي فيسون شدش عسر تهاري قدس باولس بغويتان بصنعات حيلون برتعو إلو منش حيلي انتاي مخانو مسقلزة كل مساسلاتكم دو كتبلو كل واسليتكا مسعرون الله نقول سعركا نرئسها مسعرون الله نبزحات هادحينكا نرئسها زي مدحانون الله نرئسها خطا دحين كتبل نخالوت مدفاون الله سلازي أمن فساوي أقلقلوت عوت كوينو زبهال إتا أقلقلوت ننبسات عبدحنات مزابت صحي ننبسات عبدحنات زابت صح أقلقلوت إتا أقلقالي مجمريان رئيسو كالايكا نقلقلوتو نسمعتو عبدحنات مزابت صح إتا أقلقلوت عوت كويني بهال مخنياتو علامة أكزابير كاب سمايات مرادو خاب قدس رنجل مرادو أمسك المعلو نعلم نمدحان سلازخونا كم فقاد اكزابير اتوم رقحيتات نعوت هاقلقلوت نريوم قداماي حيلي وحدت قالن قبرن أمن فساوي هيوت قالن قبرن اتن الزارو بزربان اتن قبرو قبرن كوهاهاد كساماما عند زي تخايلو حدا نايز فيشلا أقلقلوت ملكت مالتي خابز خمزة سورنا اكزابير كالاي عمقوت منفساو ردئيتي بحساب سقا بعلماوي فلتت بعلماوي كقلت منفساو أقلقلوت عود كخون سلازي كقل منفساو أقلقلوت عود كخون تخينو عمقوت منفساو أقلقلوت كهلوي سالساي نابرا أملاخاوي فقري رابعاي مكران سقاين محتم كريستنا نلومي كابتوم أزيوم كقصارو زي كقلو رقوحيتات عوت أقلقلوت زبهالو مسجزينا نزوم 4 نتبتات كنرئي إناي حيلي وهدت قالن قبرن أبتن بيت إساس معراف 55 قصر 10 زنامن ورچن كاب سماي كم زورد مو نمدري كيستيو كم زفرن كم زبقلن كي قبرو زرئن زرأي نقبين تقلاب دما خيهابو ندحريت كم زي ملس اتا انازل اخو قال كا ابتا انازل اخو كقنعن كسلت نمبر بخنتو هاي كملسني كبرين زخر سمو يخون بزرد أنا نجر أمريت زنام مس زنمه مريت نتيك زابير زهابا زنام مستيت كم تتقللن كم تبقلن أبنت بمهاب اتعانز الأخو قال كا أبتعانز الأخو خسلتن كقنعن كفر نمبر بخنتو ناباي أي ملسين سلازي كل جزء معرة
اتقال مستقبرين دحر توهايديو إذا فرز زمتسيل أب قدامي نجس معرف 10 قزر 10 كابو هيدو نيلسا ودي شافات نسوق أكدميو 10 تصمدي غيرو كحرس كل رهبة نسخة مستمبل 10 تصمدي يوزنبرة إلياس دما نابو حليفو بارنسو أو دقليو زخبركم حزب እግዚአብሔር ዘይፈልጠካ ሰብ ክንደዚ ዝኣክል ጸጋ ዝውንን ክንደዚ ዝኣክል ናብራ ዝመርሕ 12 ጽምዳ ኣብዑር ዘጽመደ ሰብ ዝኾነ ሓላፍ መገዲ ነጸልኡ ባርነሱ ኣቐሚጥልካ እንታይ ክትገብር ትኽእል እቲ ጽሑፍ ገሊጽዎ ከም ዘሎ ግን ددحريو كام مسعب تمليسو صمد بعراي وسيدو حردوم نتسقو دما بتناوتي اتوم ابو عراب سيلو نتوم حزب هابوم بلعون تنسيو ددحري الياس كيدو يغلغلو نبري اتا انزل اخو قال ابتا انزل اخو خسلتن كغنعن كفرنيل من چناي زوصيت زي اتا حسابنا الياس ايكونن إلياس سلازمرزو أبكرمي إلياس بقوع كوينو سلازترخبه مويا نايتن بيت سلازنبرو أتمنشي كما يكونني بنصر እግዚአብሔርን إلياس كبله خلو أبي هودا نزنقس أزاهيل أب إسرائيل نزنقس يهو نعخا نزتك إلياس بعل أبيل موهلا كيركا قب أيوميلو أتمنشي كاب تلعلي مسيل نبي إلياس نزم الاختزم استقبله كيو على خي حدره كم تجزع بهير زبالو بتكبار سلازف السمو بارنسو كودقلون نتخلون عالم قديفو دد هري أخمسن حدا كويني إزي أبولي كدان أبغلغلوت نبياتن دك نبياتن زعيلو زنبرو ملكت عوت منفساوي أغلغلوتي لك عقويتانان مدحينا نيس كريستوس بزا أغلغلوت زي جميرو أمارو قوس كلت 14 كحلف كله دما نليو ود الفيوس أبر تقوى تقميت رأيومو سعبن نولو تنسيخ سعبوي ماتيوس ويلوي ويتا بغمغدو اندحلفه غزي رخيبو سميعو مهيرو سبيخو زبل يلن كحلف كله بيت توغز بيت سرحناي لوي ود الفيوس كحلف كله حنت قاليلو صعبني نابي سلمنتاي نبرتاي سرحي بزي زخونه زربا بزي زخونه ملسي لوي كسامعن نقول نجار قدي فوق صعبان حدا كويني إذا أقلقلوت زي نبوتاتنا هواريات تواهيبو أبوتاتنا هواريات كا بتكبر كيرومو يومين مخنياتو ويتا إيسس كبام كله أب ماركوس 10 نساتهم دما وسيوم أب كل سبهو ويتا مساتاتهم ينبر نتقالون بزسنيو تأمر يصنعو نبري إنزا إجزي يرد وياسن بقال زيتل قويتا مساعتهم يعي نتقال كا بزسنيو تأمر يصنعو نبر إجزابير زستوعو الأمر يهبنا نحنا نتنزاروبون نتنقبرون مسوها هادنايو إجزابير كا مستناتنا قلقلت توهاهيدو يعي أقلقلوت أبوتاتنا هواريات انتا يمثل نيرو لومي دك هواريات دينا أيكونان أب أسرهم مهلاونا رئينا إنا دك هواريات إنا سعبت هواريات إنا خنبل نخيلي أب قبر هواريات معراف 3 قصري 6
ጴጥሮስ ከዓ ወርቅን ብሩርን የብለይን እተዘሎን ግና ህበካ ኣለኹ ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኪድ በሎይ ልክዕ ተቃል ክውዳእ እቲ 40 ዓመት ዝለመሰሐሞም ተንሲኡ ክሰራሰር ምስኣቶም እናተሰራሰረ ናብ ቤት ጸሎት ከኣቱ ብሓደ ኮይኑ ውህደት ቃልን ግብርን ኣብ ምእዛዝ ምትካል እምነትን ኣብ ምንቋስ ኩሉ ግብረ ዓመፃን ወሳኒ ታራ እዩ ኣብ መንፈሳዊ አገልግሎት ልክዕ ክንደቲ ንምእዛዝ እምነት ንምትካል ምእዛዝ እምነት ዝተጠቕመሉ ሐዋርያ ቅዱስ ጴጥሮስ ኣብ ግብረ ሐዋርያት ምዕራፍ 5 ቁፅሪ 4 ከይተሸጠ ኸሎስ ናትካ ደይነበረን ምሸጥካዮ ኣብ ኢድካ ደይነበረን ከመይ ጌርካ ነዚ ነገር ዝብልብኻ ሓሰብካዮ ንኣምላኽ እምበር ንሰብ ኣይሓስኻን ዝኾነ ዝተጠቕመሉ ነገር ናቱ ሓሳባት ነገር ኣይፈቀሮ ናይፀልኦኒ ምክንያቱ ንሱ ኣይኮነን ንኣምላኽ እምበር ንሰብ ኣይሓስኻን ስለዚ ኣቦታትና ሐዋርያት በዛ ኣገልግሎት ዝክመላለሱ ከለው ካብቲ ንሕና ንዓና ክንመላለሰሉ ዝሃብዎ ኣብነት ካልኣይ ቆሮንቶስ ምዕራፍ 10 ቁፅሪ 3 ክሳብ 5 ካልኣይ ቆሮንቶስ ምዕራፍ 10 ቁፅሪ 3 ክሳብ 5 ብስጋ እንመላለስ ክንስናኳ ከም ስጋ ኣይንዋጋእን ኢና ኣፅዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዋ ኣይኮነን ብኡኡ ከዓ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ኩሉ ነገር እናፍረስና ኩሉ ኣእምሮውን ንምእዛዝ ክርስቶስ ንማርኸሉ ኢና ወንዋያ ሃቅሉስ ሰለጸብእነ ኢኮነ በህገ ስጋ ኣላ በሃይለ መንፈስ ውእቱ ዘይነስት ኣጽዋና ተጽኑዓተይ ስጋውያን እኳ እንተኾና በጽዋር ስጋ ግን ኣይንዋጋእን ኢና ዝኸበርኩም ህዝበ እግዚአብሔር ክንዓየሉ ዝሃበና እዛ ዓይነት አገልግሎት እዩ እዛ ዓይነት አገልግሎት ምዝተርፍ እዩ ኣብ ስጋዊ ጎንፅን ኣብ ስጋዊ ህልኽን ኣብ ስጋዊ ጥበብን ኣብ ስጋዊ ሓይልን ኣብ ስጋዊ ሙሳኔን ዝእቶ እዩ ስለዚ ከምቲ ጎይታ ንቤተ ክርስቲያን ዝሃባ ሕድሪ ኩሉ ግዜ አገልግሎትና ብውህደት ቃልን ግብርን ክኸውን እግዚአብሔር ይደግፈና ካልኣይ ነጥብና ዕምቆት መንፈሳዊ አገልግሎት እዩ بسراح سجا بحساب سجا سراح سلازي كل اتقعزو خا مدراو قعزو سلازي كونه كل جزي عبد منفسا وأقلقلت عود كخون عمقوت منفسا ورديت كهلو أزيوا قداسي حواريا باولوس بزعبا عمقوتن صفحاتن قونن كجلس تدرخلو مخنيات قال نجار قديمو زراعيو نجار نيروي أبرومي 11 قصري 33 رومي 11 33 وداج معموق هبتا أملاخن طبابون فلتاتون كندي زي مرمري خطا فردو كندي بأسر أسر زي ركب مجدو وداج معموق هبتا أملاخن طبابون فلتاتوني سلازي كندزن دحر هبتا أملاخن طباب أملاخن فلتاتن أملاخن كندز عميق انت داخينو نزع عميق طباب أملاخ فلتات أملاخ نم مسكارن نم قلقالن كا نابزع عمقات زمرات كدلي أبي إفيسون حواري قدس باولوس معراف 3 قطري 14 15 مئنت زون نابت سماياتن مدرن زلو كل ولودتات كابوز سما أبو ببركي مبركا خالوخي مس أملاخ زلو ناي قلقلوت ناي نفس قلقلوت كجلس كله قطر 10 شدشة بمنفسو أبتناي وشت سب بحيل مئنت خطبرتعو كم تهب تخبرو كوهابكم مثل الله كدق ما يتاتقسي
بمنفسو أبتناي وشت سب بحيل ما أنت ختبرتعو هبتخبرو كهبكم اسأل الله أقلقلوت انتاي كخون يزدل زلو سب إفيسون انتاي كخونو لي صحف زلو هاري قدس باولوس أبتناي وشت سب بحيل ختبرتعو مجمريا دقنان وشتنان كنلالي أبيناي دخامنا أبيناي برتعنا خنلالي مخنياتو عوت أقلقلوت أبكر ما أملاخ اتمور داتا زلا ألماوي دحنان زلا ألماوي إيوتي هاري قدس باولوس أسعيبو كريستوس أبلبهم بأمنات من انتغا حدر أفقر سر سريدكم من تسريدكم من مس كلهم قدسان مكفوحون منوحون معماقون قموتون انتاي مخان مستوعال كتكئلو أمونا تافلتات حلف التبلا فقر كريستوس كتفلتواه كل ساعة ملآت أملاخ من انت ختمالو اسألي الله سلاهي واتو سلام وغاسو بخميز مسألة أقلقلوت يقلقل كم زنبرة نمنتاي علامة يقلقلون كم زنبرة أنا تصيرو شعون سابي يفيسون حجي نعين نعهمن حجي نعين نعهن حجي نعين نعهن هواري قدس باولوس زبلالو أبتناي وشت سب بحيل ما انت ختبرتعو أبتناي وشت سب تاي مالتي ناي وشت سب بحيل ختبرتعو كم تهاب تخبر هو هابكم اسألي الله قدمي نعاتهم نسبي إفيسون مزدرابو انتا يزقبر زلو ناب أملاخ يما حسنو مالي اتخوخونو لو أملاخ كخونو وزدليو كخونو عقم خهبهم مئنتيلو سلازي كريستوس أبلبهم بأمنات مئنتغا حدر أفقر السور سديدكم انتا سريدكم من مس كلهم قدسان مكفحون منوحون معماقون قموتون انتاي مخانو مستوعال كتكئلو أمونتان فلتت حلف التبلا فقر كريستوس كتفلتوا كل ساعة ملآت أملاخ ما انت ختمالو اسألي الله كينو من باب كينو مسباخ كينو مزراب نزقال زي بهيوت كنبرو محرات أملاخ يدقفنا سالساي نابرا أملاخاو فقري أمن فساو قلقلوت عوت سخون حدا أقلقالي أملاخ كساب كندي زب كم زفكرون أملاخ كساب كندي كم زتعقسون مسفلته بفقرة أملاخ نهيوتو بفقرة أملاخ نموقاسيو بفقرة أملاخ نتسعررتو بفقرة أملاخ نتقاومتو بفقرة أملاخ نبدلتو كتمت كله قداماي ملغت يوحنس كلتا قصرة الشعاتة سبع عسرت حدا أبرهان الله زبل نحوه أزل كساع حجي أبسل ماتي زلوي يتنحوز أفكره أبرهان يزنبر معنك أفون أبي البون يتنحوز صلو جنا أبسل ماتي زنبر أبسل ماتي وني ملالس سلمات نعيم تسلا زعرد ما نبي كم زخيد أي فلت زخبركم حزب إخزابير بزي جبات بزي رمسس نجر إذا قال زي بزح جزية سمعنا وبزح جزية سبيخنا كون خلينا أبرهان الله خزبل نحوه أتسل كساب حجب سلمات يزلي سلازي أما سوي ما ميديا وسينا أما الرخبة بزحان وسينا سبات كنصرف ندحر نوع الكوين الناس إذا أقل قلوت زي نخبر أملاخ ديس ويا يكونن زابير زستوعلو مريها بنا سلازي عود كابتون كندر وقحيتات زخانو نابرا أملاخاو فقري فقر مالت بزعبا فقر مسباخ مالت هايكونن فقر مالت بزعبا فقر مصحف مالت هايكونن نابرا فقري أملاخ مالت بزعبا فقري ممهار مالت هايكونن أما علتاو نابرا كنبرو مخالي أما علتاو نابرا منبارو قليل كم زي كونه هواري قدس باولوس نرومي أبزي صحافو ملغتو معراف شوعاته قطري شومان تنتشعاتن تايبل فقاد سيالوني مقبار سناي جناسي إنا يولهو نتزايدو لي أكي قبر اللهم بر
نتزدليو سناي يكون كن زقبر زلهو سلازي أباي مالت هابسقاي سناي كم زيلبو تفلت عنه ننفسنا نرأيامو سناي نمقبار كفكر زصلق سب يلن تحت كبل زصلق سب يلن قدوس كخون زصلق سب يلن نا እግዚአብሔር كخون زصلق سب يلن نتزدليو اكي يقبر اللهم بر نتزدليو سناي يكون كن زقبر زلهو سلازي خاي اب امنت صنيعكم تقاومو اب امنت صنيعكم دلدل እንዳበለ دغيمو دغاغيمو زمهرناي سلازي اب ክርስቲያናዊ ህይወት بفላይ ከዓ اب መንፈሳዊ አገልግሎት كل ጊዜ ንዝኾነ ሰብ اب ዝኾነ ይኹን ኩነታት بمጠን ክርስቶስ ዘፍቀረና ፍቅሪ ኢና ንማንም ሰብ نفتوتنا نسعبتنا نسب شارانا زي كونس نزخونا يخون سب نزخونا يخون فطر نابرا أملاخاوي فقري منبار مبهار مصباح زي كونس نابرا أملاخاوي فقري منبار እግዚአብሔር ይደግፈና ሐዋርያ ጳውሎስ ነዝም መስመርመረ አሞንጎ ሰናይን እከይን ምስፈለጠ ነትሰናይ ከገብር ናደለየ እከይ ክስዕሮ ከሎ ነዚ ምስራአየ ወይ አነ ምግዱር ሰብ ካብዝስ ምን ይዘውፃኒ ኢሉ ብዛዕባ ዝናብ እግዚአብሔር ምስ ቀረበ እዩ ነዚ ክሰግር ሓይሊ ሂብዎ እግዚአብሔር ራብዓይ ናይ መወዳእታ ነጥብናን መከራን ስቃይን ማሕተም ክርስትና እዩ ብዙሓት ሰባት ኣብ ክርስትና ህይወት ዋን እንዲሕማቅ ኮይኑ ሽግር እንዲበዚሑ ፀበባ እንዲኸቢዱ ብዙሕ ቁፅሪ ዘይብሉ ምክንያት ይመጽ ግን ኣብ ቃል እግዚአብሔር ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ከመይሎን ከም ዝነበሩን ከመይሎን ከም ዝሞቱን ርኢኹም ኣሰር እምነቶም ሰዓቡ ይብለና ዕብራውያን 13:7 ሐዋርያ ቅዱስ ጳውሎስ ብዛዕባ ህይወቱ ክዛረብ ከሎ ኣብ ካልኣይ ቆሮንቶስ 11 ካብ 24 ጀሚሩ ክሳብ 29 ዘሎ ብዛዕባ ተዝሓለፎ ብኣይሁድ 5 ግዜ ነርባዓስ ሓደ ጎደል ተገሪፈ እዩ ልዕሊ 40 ኣይትግረፍ ስለትብል ኦሪት ቁፅሪ 40 እንተኢሎም ሕጊ ከይጥሕሱ ምእንቲ 39 ምስ በሉ ናብ ሓደ ይምለሱ እሞ 5 ግዜ ተገሪፈ እዩ 3 ሳዕ ብሽመል ተዘቢጠ 1 ሳዕ በእማን ቀጥቀጡኒ 3 ሳዕ ታዝነበርክዋ መርከብ ተሰብረት ለይትን መዓልትን ኣብ ማዓሙቕ ባሕሪ ሓዲረ ወዓልኩ እዩ ብዙሕ ግዜ ኣብ መገሻታት ነይረ ኣብ ርባታት ብፍርሓት ካብ ከተርቲ ብፍርሓት ካብ ደቂ ዓደይ ብፍርሓት ካብ ኣህዛብ ብፍርሓት ኣብ ከተማ ብፍርሓት ኣብ በረኻ ብፍርሓት ኣብ ባሕሪ ብፍርሓት ኣብ ማእከል ሓዋት ሓሶት ብፍርሓት እየ ዝነበርኩ ብዕዮን ብፃዕርን ብዙሕ ግዜ ብምንቃሕን ብጥሜትን ብፅምን ብዙሕ ግዜ ብፆምን ብቁርን ብዕርቃንን ነይረ እዩ ኣብ ልዕሊ እዚ ኩሉ ወፃኢ ዘሎ ኩሉ ነገር ኣብ ፀፅባሕ ዝፀበኒ ማለት ብዛዕባ እቲ ብኩላተን ማሕበራት ዝሓልዮ ዘለኹ ሓልዮት እዩ መን እዩ ዘይደክም ኣነ ኸዘይደኽመሉ መን እዩ ዝዕንቀፍ ኣነ ኸዘይነድድ እዩ ክብሪ ንዝክርስም ይኹን እዚ ኩሉ መከራ ምሕላፉ ዝያዳ ፀጋ ኣምላኽ ክዓዘሉ ኣገልግሎት ክሰፍሓሉ ምእመናት ክበዝሕሉ ንዕዮ እግዚአብሔር ንኣገልግሎት ዕዉት ከም ዝኾን ገይርዎ እምበር እዚ መከራ እዚ ስለ ዝበዝሐ ንድሕሪት ኣይተመልሰን ልዕሊ ኩሉ ግን ኣብ ቁፅሪ መወዳእታታ 29 መን እዩ ዝደክም ኣነ ዘይደኽመሉ መን እዩ ዝዕንቀፍ ኣነ ዘይነድድ እዩ ነብሲ ወከፍ ሰባት ተዓንቂፎም ክዕንቅፍዎ ኣገልግሎቱ ክዕንቀፉ ክመፅእ ከሎ እቲ ኣብ ውሽጡ ኣምላኽ ዘቐመጠሉ መንፈሳዊ ቅንኢ ስለቶም ዝዕንቀፉ ሰባት ውሽጡ ይቃፀል ነይሩ ወኣምላኽ ድራር ሰይጣን ከይኮኑ ናይ ንስሓ ግዜ ክወሃቦም ነቶም ዝዕንቀፉን እንታይ ይገብር ነይሩ ናብ ኣምላኽ የማሕፅኖም ነይሩ እዚ ከዓ ብዘረባ ጥራይ ኣይኮነን መን እዩ ዝዕንቀፍ ኣነ ኸዘይነድድ እዩ
ምክንያቱ እቲ ጸጋ ኣምላኽ ሳልሳይ ሰማይ በፂሑ እቲ ኣብ ሰማይ ዘሎ ጸጋ ህይወትን እቲ ኣብ ሰማይ ዘሎ ፍርድን ማዕረ ማዕረ ስለ ዝረኣዮ ሰባት ክዕንቀፉ ከለዉ መን እዩ ዝደክም ኣነ ዘይደኽመሉ እዩ መን እዩ ዝዕንቀፍ ኣነ ኸዘይነድድ እዩ ክብሪ ንዝኽሪ ስሙ ይኹን ኣብ ገላትያ ምዕራፍ 2 ተጻሒፉ ከም ዘሎ ጴጥሮስ ሓለቓ ሃዋርያት ከይተረፈውን ሓደ መዓልቲ ክግበዝ ምስ ረኣዮ ብትብዓት ንስኻ ኣይሁዳዊ ኮለኻ ብሕጊ ኣይሁድ ክትነብር ዘይከኣልካ ንስኻ ኣይሁዳዊ ክንስኻ ንሕጊ ኣይሁድ ክትፍጽሞ ዘይከኣልካስ ንህዛብ ብሕጊ ኣይሁድ ክትነበሩ ክትብሎም እዚ ካብ ክርስቶስ ኣይተምሃርካያን ኢሉ ፊት ንፊት እንታይ ገበርክዎ እዩ ዝብል ፊት ንፊት ተቃወምክዎ እዩ ስለዚ ፍቕሪ ኣምላኽ እዚ እዩ ዝገብር እዩ ስለዚ ከዓ ሐዋርያ ዮሃንስ ኣብ ቀዳማይ መልእኽቲ ምዕራፍ 4 ፍርሃትሰ መቅሰፍቲ ባቲ ወዘሰ ይፈርህ ኢኮነ ፍጹም በተፋቅሮ እዩ ፍርሃት መቕሰፍቲ እዩ ዘምፅእ እቲ ዝፈርሕ ከዓ ብፍቕሪ ፍጹም ኣይኮነን ስለዚ ኣብ መንፈሳዊ ኣገልግሎት ዕውት ካብ ዝገብሩ ረቑሒታት ናብራ ፍቕሪ ኣምላኽ ምንባር በቲ ኣምላኽ ዘፍቀረና ንህይወትና ምፍቃር በቲ ኣምላኽ ዘፍቀረና ነገልግሎትና ምፍቃር በቲ ኣምላኽ ዘፍቀረና ነቶም ለይትን መዓልትን ዝቃወሙና ምፍቃር እዩ ምክንያቱ ሐዋርያ ቅዱስ ጳውሎስ መን እዩ ዘይዕንቀፍ ኣነ ኸዘይነድድ እዩ ሰባት ስለ ዝተዓንቀፉስ ንዕበጃኹም ኣይትተዓንቀፉ ኢሉ ኣይኮነን ዝልምኖም ነይሩ ወይ ዝሰብኮም ነይሩ ወይ ዝምህሮም ነይሩ ብመጠን ቶም ዓንቀፍቲ ዝዕንቀፍዎ ኣብ ቅድሚ ኣምላኽ ብጾምን ብጸሎትን መን እዩ ዝዕንቀፍ ኣነ ኸዘይነደሉ ኢሉ እዚ ሓልዮት እዚ እዚ ርድኢት እዚ ምስትውዓል ዝሎሚ ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና መደምደምታ ናይቲ ዕውት ኣገልግሎት ንብሎ ኣገልግሎት ዕውት ኮይኑ ዝበሃል ብዙሓት ሰማዕቲ ስለ ዘለውካ ብዙሓት ሰማዕቲ ስለ ዝገበርካ ብዙሓት ሰባት ስለ ዘጠመቕካ ብዙሓት ሰባት ስለ ዘነሳሕካ ኣብ መዛግብቲ ቤተ ክርስቲያን ብዙሓት ኣባላት ስለ ዘመዝገብካ እዚ መለክዒ ዕውት ኣገልግሎት ኣይኮነን ሓንቲ እታ ኩላህና ንፅበያ ኣብ ማብታ መወዳእታ መዓልቲ ኣብ ማቴዎስ 25:20 እቲ 5 መክሊት ዝወሰደ ካልእ 5 መክሊት ኣምፅአ ጎይታይ 5 መክሊት ሂብካኒ እንሆ ከዓ 5 መክሊት ረባሕኹ እናበለ ቀረበ እቲ ጎይታ ሕራይ ኣታሕያዋይ ሙኑን ባርያ ብሒደት ተኣሚንካ ኢኻ እሞ ናብ ሓጎስ ጎይታኻ እቶ በሎ ክብሪ ንዝኽሪ ስሙ ይኹን ስለዚ ንህይወትና ኮነ ንኣገልግሎትና ንፈተውትና ኮነ ንጸላእትና ንደገፍትና ኮነ ንተቃወምትና ዕላማ እግዚኣብሔር ሓደን ዘይቅየርን እዩ እሱ ከዓ ኩሉ ሰብ ክድሕን ናብ ፍልጠት ሓቂ ክበፅሕ እዩ ስለዚ እቲ ተዋሂቡ ዘሎ ተስፋ ናይቲ ዕውት ኣገልግሎት ተስፋ ተዋሂቡ ዘሎ ኣብ ራእይ ዮሃንስ 3:21 ከምታ ኣነ እውን ዝሰዓርኩሞ ምስ ኣቦይ ኣብ ዝፋኑ ተቐመጥኩ ነቲ ዝስዕር ኣብ ዝፋነይ ክቕመጥ ክህቦ እየ ስለ ቃላቱ እግዚኣብሔር ዝተመስገነ ይኹን ኣብ ዝፋነይ ክቕመጥ ነቲ ዝስዕር ኣብ ዝፋነይ ክቕመጥ ክህቦ እየ ኣብቲ ናይ ዘለኣለማዊ ህይወት እዩ ዝኸበርኩም ህዝበ እግዚኣብሔር እዩ ሎሚ እግዚኣብሔር በዚ ቃል እዚ ክዛረበና ከሎ ነብስና ክንርኢ ዕውት ኣገልግሎተይ ዕውት ድዩ ኣገልግሎተይ ድኻመይ ንድሕነት ነብሰይ መሰረታዊ ነገር ድዩ ኣገልግሎትና ንድሕነት ነብሳት እዩ ናብራ ክርስትና ንሱ ስለ ዝኾነ ንደገፍትኻ ምድጋፍ ንፈተውትኻ ምውዳስ ነቶም ዝፃረፉኻ ምሕማይ ምፅራፍ እዚ እሞ ኣህዛብ እውን ገብርዎ እዮም ኢሉ እዚ እሞ እምነት እውን የድልዮን ኢሉ እዚ እሞ ክርስትና ህይወት ኣይኮነን ኢልዎ ጎይታ ንፀላእትኹም ንፈተውትኹም እንተፈተኹም እዚ ዳ ኣህዛብ ገብርዎ እንድዮም ብሕጊ ኣህዛብነት ኢሉ ብሕጊ ተፈጥሮ ኣህዛብ እውን ገብርዎ እዮም ኢሉ ስለዚ ሎሚ ንፀላእትና ምፍቃር ተሪፍና ነዘይ ኣመንቲ بأمنات بنسحنا بيت እግዚአብሔር ممصاء تريفوس بيت እግዚአብሔር ጸቢብና ካብ ዓይኒ ስጋውነት ወፃዩስ
بعين سيطاونت ابن مطاطرلو اوان ኢና ዘለና እግዚአብሔር ዘስተውዕሎ እምሮ ይሃበና درجاتات ወድሰብ كل ጊዜ ቅዱሳን አቦታት አቀሚጠሞ ከም ዘለው درجاتات ወድሰብ بسبعዊ ባህሪ ይጅምር ካብ ሰብአዊ ባህሪ በመንፈሳዊ ገልግሎት ናዓበየ ምስከደ ናብ መልአኻዊ ባህሪ ካብ መልአኻዊ ባህሪ ናብ አምላኻዊ ባህሪ ይሰጋገር እዚ ክኸውን እንደዘይክኢሉ ከዓ እግዚአብሔር ሰውረና ካብ ሰብአዊ ባህሪ ናብ እንስሳዊ ባህሪ ካብ እንስሳዊ ባህሪ ናብ አራዊታዊ ባህሪ ናይ ምቅፃይን ናይ ምምንጣልን ናይ መውሓጥን ባህሪ ናብ አራዊታዊ ባህሪ ካብ አራዊታዊ ባህሪ ናብ ሰይጣናዊ ባህሪ ይኸይድ እዚ ተኾይኑ መወዳእታ ከዓ ናብቲ ንሰይጣንን መላእኽቱን ኪድ ተባሂሉ ዝውሰነሉ ውሳኔ ይበፅሕ እዩ ስለዚ እግዚአብሔር ክፅዋዓና ከሎ ካብ ሰብአዊ ባህሪ ናብ አምላኻዊ ባህሪ ናብ መልአኻዊ ባህሪ ካብ መልአኻዊ ባህሪ ከዓ ናብ አምላኻዊ ባህሪ መወዳእታ ንፅዋዕናሉ ናይ መለኮታዊ ባህሪ ወረስትን እንትትኮኑ እዩ ስለዚ ሎሚ ዕውት አገልግሎት አብ ቤት እግዚአብሔር ከነገልግል ሎሚ ዕውት አገልግሎት አብ ህይወትና ከነገልግል ሎሚ ዕውት አገልግሎት አብ ስድራና ከነገልግል ሎሚ ዕውት አገልግሎት አብ ህዝብን አህዛብን ከነገልግል እግዚአብሔር እዚ ፈቂዱ እሞ ነዚ ፍቃድና ክንከውን አብዚ ገልግሎት እዚ ክንሓብር ክንደይ ሰባት ሰቢዖምኒ ክንደይ ሰባት ላይክ ኢሎምኒ እዚ አይኮነን እዩ ክንደይ ሰባት አብ ድሕነት በፂሖም ክንደይ ሰባት አብ ንስሓ በፂሖም ክንደይ ሰባት አብ ቅዱስ ቁርባን በፂሖም ክንደይ ሰባት ካብ ፅልኢ ናብ ፍቅሪ መፅኦም ክንደይ ሰባት ካብ ሓሶት ናብ ሓቂ መፅኦም ክንደይ ሰባት ካብ ርክሰት ናብ ቅድስና መፅኦም መለክዒ መንፈሳዊ ህይወት እዚ እዩ እግዚአብሔር ዘስተውዕሎ እምሮ ይሃበና እግዚአብሔር ዝዛረብ ኣሎ እግዚአብሔር ዓቅሚ ውሒድና ከይንብሎ ብናህና ዓቅሚ ዝስራሕ ነገር የለን እግዚአብሔር ፍልጠት ውሒድና ከይንብሎ ብናህና ፍልጠት ዝስራሕ ዋላ ሓደ ስራሕ የለን ጥራይ አብ ዝፋን ክብሩ ምቅራብ አብ ዝፋን ክብሩ ምድፋእ አብ ዝፋን ክብሩ ምድናን ጥራይ ይኸድልየና ምክንያቱ ልበ አምላኽ ዳዊት አብ መዝሙር 91 አብ ፀግዒት ልዑል ዝሓድር አብ ፅላልቲ ኩሉ ዝኽእል ይነብር ይትረፍዶ ብረድኤት አምላኽ ይትረፍዶ አብ ዝፋን አምላኽ ምቅራብ አብ ሓደ ናይ ሓደ ገረብ ምፅጋዕ እውን ካብ ፀሓይን ካብ ሃሩርን ካብ በረድን ክሳብ ክንደይ ከም ዘፅልል አቦታትና ቆፅሊ ክሊዓው እኳ ዘዕቁብ ኢሎም እዮም ዝገልፅዎ እዩ ስለ ሎሚ ንነብስና ከይንዕሹ መጓሰና ከይንዕሹ ሎሚ አገልግሎትና ክንርኢ ሎሚ ኩሎም እንዲዮም ከምኡ ዝገብሩ ኩሉ እንዲኾም ዝግበር አብ ኩሉ እንዲ ከምኡ አይኮነን አባኻትኩም ግን ከምኡ አይኮነን ኢሉ ብንጹር አቐሚጡ እዩ አብ ህዝብን አህዛብን አብቶም ናይ እግዚአብሔር ዘይኮኑ ከምኡ ክህሉ ይኽእል እዩ አባኻትኩም ከምኡ ይኮነን አህዛብ መራሕቶም ሰበስልጣኖም እዮም ዝአልይዎም አባኻትኩም ግን ከምኡ ይኮነን እቲ ዓብ ክኸውን ዝደሊ ንእሽቶ ይኹን እቲ መራሒ ክኸውን ዝደሊ ተመራሒ ይኹን እቲ ቀድሚት ክኸውን ዝደሊ ድሕሪት ይኹን እቲ መምህር ክኸውን ዝደሊ ተመሃራ ይኹን እቲ ጎይታ ክኸውን ዝደሊ ግልያ ይኹን እግዚአብሔር ዝሃበና መገዲ እዚ እግዚአብሔር ዝሃበና ነብስና ነገልግለሉ እዚ መገዲ እዚ እግዚአብሔር ዝሃበና ነብስ ህዝብና ነድሕነሉ እዚ መገዲ እዚ ነዚ መገዲ እዚ ጎሲና ነዚ መገዲ ሸለል ኢልና ቅንዓት አምላኽ ኣለና አብ ቅንዕ መገዲ ኣለና እንተልና ፅባሕ ንግሆ እግዚአብሔር አይፈልጠኩምን ይብለና አይፈልጠኩምን ይብል ስለዚ እግዚአብሔር ምስተውዓል ይሃበና ሎሚ አብ ህይወትና ሎሚ አብ ገዛና ሎሚ አብ ቤተክርስቲያንና ሎሚ አብ ህዝብና ሎሚ አብ አህዛብ ዕውት አገልግሎት ከነገልግል ምሕረት እግዚአብሔር አምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ጽኒልኩም ስለ ሰማዕኹምኒ አብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን አብ ጽርሐ ጽዮን አብ ልዕሊ ቅዱሳን አቦታትና ሐዋርያት ከም ዝወረደ
حجو نابلع لي نابلع لخلهم من عصفن دربن كوينيره سلقالاتو እግዚአብሔር ዝተመስገነ ይሁን አቦታትና بصلوت كتعاسولنا داقيمة ناب أو دم هرات عدم سلقالاتو እግዚአብሔር ተመስገነ ይሁን